ኣቦታትናን ኣዴታትናን ዝኸበሩን ዝተመስገኑን ይኹኑ። ሕራይ እቲ ዝምህር እግዚኣብሔር እዩ፣ እቲ ዝግስጽ ድማ እግዚኣብሔር እዩ፣ እቲ ምስጢራት ዝገልጽ እውን እግዚኣብሔር እዩ እሞ፣ እግዚኣብሔር ኣምላኽና ነዞም ኩላትና ኣብዚ ተኣኪብና ዘለና ዝሰምዕ ኣእምሮ፣ ዘስተውዕል ልቦና፣ ብመንፈሳዊ ዓይኒ ዝርኢ ኣዕንቲ ሂቡ፣ ፍጹማት ንቕድስና ዝተሓረና፣ ቅዱስ ነገር እንዛረብ፣ ብቕዱስ ነገር እንመላለስ ክንከውን፣ ኣዕንቲ ልቦናና ከፊቱ፣ ንጹህ ዝኾነ ቃል እግዚኣብሔር ኣምላኽ ኣብ ልብና ከሕድር ናቱ ቅዱስ ፍቓዱ ይግበረልና። ኣሜን። ብድጋሜ ናቱ ቅዱስ ፍቓዱ ይግበረልና። ኣሜን። ሕራይ ንሎማዓንቲ እንመሃሃረሉ ኃይለ ቃል ወይ ድማ ኣርእስቲ ካብ መዝሙረ ዳዊት መዝሙር 122 ፍቕዲ 8 እዩ። ንሱ ድማ እግዚኣብሔር ኣምላኽና ተንስእ ምስቲ መሕደሪኻ ዝኾነ ታቦትካ ኣብቲ ናይ ዘንተ ዕለት ዕረፍቲ ድማ ኣብኡ እቶ ብምባል ኣቐዲሙ ነዚ መዝሙር እዚ ቅድሚ ጐይታናን መድሓኒናን ኢየሱስ ክርስቶስ ኣብዛ ዓለም እዚ ካብ ኣዴና ቅድስት ድንግል ማርያም ምውላዱ፣ ቅድሚ ኣብዛ ዓለም እዚ ወንጌል ምስባኹ፣ ቅድሚ ኣብዛ ዓለም እዚ ኮለል ምባሉ ቅድሚ 1000 ዓመት ኣብ ዝነበረ ግዜ እዩ ዘማራይ ዳዊት ብትንቢት ነዚ ቃል እዚ ተዛሪብዎ። ዘማራይ ዳዊት ነዚ ቃል እዚ ብትንቢት ክዝምሮ እንከሎ ስለምንታይ እዩ? ታቦት እግዚኣብሔር ዝተባህለኸ ኣየናይ? ክንደይ ዓይነት ታቦታት እዮም ዘለዉ? ከም ህዝበ እግዚኣብሔር፣ ከም ኦርቶዶክሳውያን መጠን ክንፈልጥ። እግዚኣብሔር ኣምላኽና ምስ ታቦትካ ተንስእ፣ ናይ ዘንተ ዕለት ዕረፍትኻ ድማ እቶ ኢልዎ። ኣቐዲሙ እግዚኣብሔር ኣምላኽ ንደቂ እስራኤል ዝሃቦ ታቦት ወይ ድማ ጽላት ኮይኑ፣ ደቂ ሰባት በዚ ታቦት እዚ እግዚኣብሔር ኣብኡ ይሓድር እሞ፣ ደቂ ሰባት ድማ ኣብዚ ታቦት እዚ ተሳሊሞም፣ ኣብዚ ታቦት እዚ ሰዊኦም፣ ኣብዚ ታቦት እዚ ሰጊዶም ምሕረት ይረኽቡ ከም ዝነበሩ ወይ ድማ ድሕነት ይረኽቡ ከም ዝነበሩ ህያው ቃል መጽሓፍ ቅዱስና እንታይ ይገብረና እዩ? ይነግረና እዩ። ስለዚ ታቦት ዝበሃል ብኢድ እግዚኣብሔር ኣምላኽ ዝተቐርጸ፣ ንደቂ ሰባት ድማ ንኣገልግሎት ዝተዋሃበ፣ ናይ ኣገልግሎትና ህያብ መሕደር እግዚኣብሔር ኣምላኽ ምዃኑ ኩላትና እኳ ንፈልጦ እንተኾንና፣ እቲ ዝዓበየ ታቦት መን ምዃኑ ግን ኣቐዲሙ ኣብ ግብረ ሃዋርያት ቅዱስ ሉቃስ ከም ዝጸሓፎ፣ ቅዱስ እስጢፋኖስ ዝተዛረቦ ህያው ቃል ኣብ ምዕራፍ 7 ዘሎ ህያው ቃል ተተመልኪትና፣ ካብ ፍቕዲ 40 ዘሎ ንደሓር ተተመልኪትና እንታይ ይብል? እግዚኣብሔር ኣምላኽ ኣብ ብኢድ ሰብ ኣብ ዝተሰርሐ መቕደስ ወይ ድማ ብኢድ ሰብ ኣብ ዝተሰርሐ ነገር ኣይነብርን እዩ ብምባል ገሊጽዎ ይርከብ። እሞ እግዚኣብሔር ደኣ ኣበይ እዩ ዝነብር? እግዚኣብሔር ዝነብረሉ ስፍራ ደኣ ኣበይ እዩ እንተኢልና፣ እግዚኣብሔር ኣምላኽና ንዓና ንደቂ ሰባት ንምድሓን ናብዛ ዓለም እዚኣ ኣብ ዝመጻሉ ግዜ እግዚኣብሔር ዝተጠቀመሉ መሕደሪ፣ እግዚኣብሔር ኣምላኽ ዝተጠቀመሉ ታቦት ኣየናይ እንተኢልና፣ ናይ ወዲ ሰብ ስጋ። ስለዚ መልኣኽ እግዚኣብሔር ኣብ ሉቃስ ወንጌል ኣብ ምዕራፍ 1 ካብ ፍቕዲ 26 ዘሎ ህያው ቃል ተተመልኪትና፣ መልኣኽ እግዚኣብሔር ናብታ ብቅድስና፣ ብንጽህና፣ ብትንቢት ዝተወልደት፣ ኣቐዲማ ኣብ ሕልና ኣምላኽ ዝነበረት ኣዴና ቅድስት ድንግል ማርያም፣ እንሆ ካብ ኢያቄምን ካብ ሃናን ዝተወልደት፣ ኣብ 3 ዓመታ ድማ ናብ ቤት መቕደስ ዝተዋህበት፣ ኣብ ቤት መቕደስ ድማ ን12 ዓመት ብኢድ መላእክት ኣብ ሰማይ ዝተጠብሰ ወይ ድማ ኣብ ሰማይ ዝበሰለ ሕብስቲ፣ ካብ ሰማይ ዝተቐድሐ ጽዋእ ብኢድ መላእክት እናሰተየት፣ ብሊቃነ ካህናት በቦታት እናተወደሰት፣ ወራዙት ኮኑ ኣጉባዝ ዘየዘናግዕዋ፣ ብመላእክት እትምስገን፣ ምዕላላን ምዝራባን ምስ መላእክት ዝኾነት፣ ነገራ ቅድስና፣ ሓሳባ ቅድስና፣ ፍጹም ዓለማዊ ሓሳብ ዘይነበራ ኣዴና ቅድስት ድንግል ማርያም፣ ኣብ ቤት መቕደስ ንዝነበረት፣ ኣብ ቤት መቕደስ ንዝዓበየት፣ ፍጹም ቅድስቲ ንዝኾነት መልኣኽ እግዚኣብሔር ኣምላኽ ናብ ቤት ዮሴፍ ኣብ ትነብረሉ ግዜ፣ ኣብ ናዝሬት መጺኡ፣ "ሰላም ንዓኺ ይኹን፣ ተፈስሂ ፍስሂት፣ ኦ ምልእተ ጸጋ፣ እግዚኣብሔር ምሳኺ እሞ ደስ ይበልኪ" ብምባል ኣብ ዘበሰራ ግዜ፣ ኣዴና ቅድስት ድንግል ማርያም ብስራት ናይ መልኣኽ ወይ ድማ ሰላምታ ናይ መልኣኽ ምስ ሰምዐት እንታይ ገበረት ይብለና? ሰንበደት ይብለና። ኣስተውዕሉ። መልኣኽ እግዚኣብሔር ዝኣክል መጺኡ ኣብታ ብቅድስና ዝተሓርየት፣ መሕደሪ እግዚኣብሔር ኣምላኽ ንኽትከውን ዝተመርጸትን ዝተባሃገትን ኣዴና ቅድስት ድንግል ማርያም፣ ሰማያዊ መልኣኽ ኣቐዲሙ ነታ ናይ ቀዳመይቲ ዓለም ናይ መላእክት፣ ከምዚ ኣብዚ ንሕና ዘለናዮ ዘበን ኣብ ምፍልላይ ኣብ ዝነበረትሉ ግዜ፣ ቅዱሳን መላእክት ኣብ ምባኣስ ኣብ ዝነበሩሉ ግዜ፣ ሳጥናኤል ንቤተ ክርስቲያን ኣብ ዝርብሻ ዝነበረ ግዜ፣ ኣነ ኣምላክኩም እየ እሞ ንዓይ ስምዑኒ፣ እቲ ንዓኹም ኣምላክኩም ኮይኑ ዝነበረ ካባኻትኩም ጠፊኡ ኣብ ዝብለሉ ዝነበረ፣ ኣብታ ቤተ ክርስቲያን ኣብ ዝተነዓወትሉ ግዜ፣ እስከ ነኣምር ፈጣሪነ ንቁም በብህላዌነ ኢሉ ነታ ቀዳመይቲ ቤተ ክርስቲያን ዘህደአ መልኣኽ እግዚኣብሔር መጺኡ፣ እንሆ እናሰገደ እናለዓለ፣ እናሰገደ እናለዓለ፣ ሰላም ንዓኺ ይኹን ኦ ምልእተ ጸጋ፣ እግዚኣብሔር ምስለኪ፣ እግዚኣብሔር ምሳኺ እዩ፣ ኦ ምልእተ ጸጋ፣ ደስ ይበልኪ፣ ተሓጎሲ እንዳበለ መልኣኽ እግዚኣብሔር ኣብ ዘብሰራ ግዜ፣ ኣዴና ቅድስት ድንግል ማርያም ግን እንታይ ኮነት ይብለና? ሰንበደት ወይ ድማ ፈርሐት ይብለና። ምኽንያቱ መልኣኽ እግዚኣብሔር ኣምላኽ እዚ ቃል እዚ ክብላ እንከሎ፣ ኣዴና ቅድስት ድንግል ማርያም ነዚ ቃል እዚ ትፈልጦ ስለ ዘይነበረት ኣይኮነትን። ንሳ ህይወታ ኣብ መጽሓፍቲ ምንባባት፣ ናይ ኣቦታታ ቅዱሳን ኣብ ቤት መቕደስ ንዘበሩ መጽሓፍቲ እትፈልጥ፣ ነዚ ህይወት እዚ ድማ እትብህግ ዝነበረት ቅድስቲ ኣደ ምዃና ኩሉ ሰብ እንታይ ይገብሮ እዩ? ዝፈልጦ ወይ ድማ ኣዴና ቅድስት ድንግል ማርያም ጥራይ ዘይኮነስ፣ ኩሎም ኣብ እስራኤል ዝነብሩ ዝነበሩ ነዚ ቃል እዚ እግዚኣብሔር ኣምላኽ እንሆ ካብ ድንግል ተወሊዱ ከድሕኖም ምዃኑ ይፈልጡ ነይሮም እዮም። ኣየነይቲ ድንግል ምዃና ግን ንሳቶም እንታይ ይገብሩ ይነበሩን? ይፈልጡ ይነበሩን። ኣብ መዝሙሩ 137 ዘሎ ህያው ቃል እንተተመልኪትና፣ ፍቕዲ 13 እንታይ ኢሉ? እስመ ኀረያ እግዚኣብሔር ለጽዮን ወአብደራ ከመ ትኩኖ ማኅደሮ ኢሉ። እግዚኣብሔር ንጽዮን ሓረያ፣ መሓደሪቱ ክትከውን ድማ እንታይ ገበራ ኢሉ? በሃጋ ንዝበሎ ቃል ኣዴና ቅድስት ድንግል ማርያም ኣጸቢቓ እንታይ ትገብር ነይራ እያ? ትፈልጥ ነይራ እያ። ነዚ ቃል እዚ እንዳፈለጠት እንኮላ ኣዴና ቅድስት ድንግል ማርያም ግን ብስራት መልኣኽ መጺኡ፣ እታ ዝተሓርየት ድንግል፣ እታ ዝተመርጸት ድንግል፣ እታ መሕደር እግዚኣብሔር ኣምላክ እትኸውን ድንግል፣ እታ ኣደ ኣምላኽ እትኸውን ድንግል፣ እታ ንዓለም መድሓኒት ብሰንኪ ሄዋን እንሆ ሞት ዘምጽአት ሄዋን ናታ መድሓኒት እትኸውን ድንግል፣ ንደቂ ሰባት ካብ ሲኦል ናብ ገነት እተሰጋግር ድንግል፣ እታ እንሆ ናይ ሓጥኣን ኣደ እትኸውን ድንግል እስኺ ኢኺ። ስለዚ ወዲ ክትወልዲ ኢኺ፣ እቲ ትወልድዮ ወዲ ድማ ንዓለም ሙሉእ ከድሕን እዩ። ነዛ ኣብ ጥፍኣት ዘላ ዓለም፣ ነታ ብሰንኪ ኣዳምን ሄዋንን ዝወደቐት ዓለም፣ እንሆ ነታ ብተስፋ ኣዳም ዝጽበያ ዘሎ ዓለም፣ እንሆ ካብ ሲኦል ናብ ገነት እተሰጋግሪ፣ ዘሰጋግር እትወልዲ ኣደ እስኺ ኢኺ ምስ በላ፣ ድንግል ማርያም ግን እንታይ ኮነት ይብል? ፈርሐት። ድንግል ማርያም ኣብ ዝፈርሓትሉ ግዜ ግን መልኣኽ እግዚኣብሔር ካልኣይ መጺኡ፣ ማርያም ሆይ ኣይትፍርሒ፣ እንሆ ቅድሚ እግዚኣብሔር ኣምላኽ ጸጋ ረኺብኪ ኢኺ። ጸጋ ስለ ዝረኸብኪ ድማ ኣብ ዝተባህለትሉ ግዜ፣ ኣነ ድንግል እየ፣ ኣነ ድንግል እየ፣ ሰበይቲ ብዘይ ሰብኣይ፣ መሬት ድማ ብዘይ ዘርኢ ኣበይ ትፈሪ ኢኻ ኢላቶ። ምኽንያቱ ነዚ ዓይነት ዝመስል ትሕትና ኣብ ህይወትና ሎሚ ክነግስ ይግብኦ ምእመናን፣ ህዝበ እግዚኣብሔር ኣሕዋተየ። ሎሚ ኣነ መን እየ? ኣነ ኣብ ቅድሚ እግዚኣብሔር ኣምላኽ ከምዚ ዓይነት ክኸውን፣ ኣነ ንእግዚኣብሔር ኣምላኽ ዝበቅዕ ሰብ ኣይኮንኩን፣ ኣነ ንቤተ ክርስቲያን ከገልግል ዝበቅዕ ሰብ ኣይኮንኩን፣ ኣነ ኦርቶዶክሳዊ ተባሂለ ብ40ን ብ80ን ውሉድነት ናይ እግዚኣብሔር ኣምላኽ ዝተቐበልኩ፣ ፍጹም ንክርስቶስ ዝለበስኩ ሰብ ተባሂለ ንኽጽዋዕ ዝበቅዕ ኣይኮንኩን። ምኽንያቱ ነታ ብ40ን ብ80ን ዝተቐበልኩዋ ውሉድነት ብገዛእ ሕመቐይ ኣጥፊኤያ ዝነብር ዘለኹ፣ ንዕንቆይን ንወርቀይን ኣጥፊኤ ዝነብር ዘለኹ ሰብ እየ እንዳበልና ብትሕትና ቅድሚ እግዚኣብሔር ኣምላኽ ደው ክንብል ይግብኣና። ምኽንያቱ ናይዚ መምህርና መን እያ እንተኢልና ኣዴና ቅድስት ድንግል ማርያም እያ። ንኣምላኽ ክትወልዲ ተመሪጽኪ ኢኺ፣ ተሓሪኺ ኢኺ ተባሂላ። ምድራውያን ሰባት ዘይኮኑ ሰማያውያን መላእክቲ መጺኦም ኣብ እግራ እናሰገዱ ነዚ ብስራት እዚ ክነግርዋ እንከለዉ ካብ እግዚኣብሔር ተላኢኾም፣ ኣነ ነዚ ቃል እዚ ከመይ ገይረ ክቕበሎ ይኽእል ኢላ ኣብያቶም። መወዳእትኡ ግን መልኣኽ እግዚኣብሔር፣ ኤልሳቤጥ እኳ እታ ዘመድኪ ሎሚ ናይ ሻድሻይ ወርሒ ጥንሲ ኣለዋ፣ ንእግዚኣብሔር ኣምላኽ ዝሰኣኖ ነገር የለን ኢሉ ቅዱስ መልኣኽ ምስ ተዛረባ ግን፣ ድንግል ማርያም ደስ ዘብል ንዓይን ንዓኻትኩምን ድማ ኣብ ሕልናና ሓዲሩ ንዘንቲ ዕለት ንትምህርቲ ዝኸውን ህያው ቃል እያ ምሂራትና። ኣነ ባርያ እግዚኣብሔር እየ። ስለዚ ንዓይ ንባርያ እግዚኣብሔር ካብ መረጸ እግዚኣብሔር ከምቲ ንስኻ ዝበልካኒ ከምኡ ይኹነለይ ብምባል እያ ኣዴና ቅድስት ድንግል ማርያም ብትሕትና ተቐቢላቶ። ኣሕዋተ፣ በዚ ለማዓንቲ ዕለት ተጸዊዕናዮ ዘለና ጸዋዒት ንኾንቱ ከም ዘይኮነ ኩላትና ክንፈልጦ ይግብኣና እዩ። እግዚኣብሔር ኣምላኽ እንሆ ኣብ ሰባት ሓዲሩ ናብ ቤት እግዚኣብሔር ኣምላኽ ንዑ፣ ናብ ቤት እግዚኣብሔር ኣምላኽ ንምጻእ፣ ውዕለት እግዚኣብሔር ኣምላኽ ብሓንሳብ ኮይንና ንዘራረብ፣ ንእግዚኣብሔር ነቲ ስልጡን ዝኾነ እግዚኣብሔር ኣምላኽ እንሆ ነቲ ኣምላከ ኣብርሃም፣ ኣምላከ ይስሐቅ፣ ኣምላከ ያዕቆብ ዝኾነ ስልጡን ኣምላኽ መሕደር ዝኸውን ንስራሕ ተባሂሉ ብኢድ ሰባት እግዚኣብሔር ኣምላኽ ክጽውዓና እንከሎ ሰባት ዝጸውዑና ከይመስለና። ካህናት ዝጸውዑና ከይመስለና፣ ዲያቆናት ዝጸውዑና ንኸንቱ ረብሓ ከይመስለና፣ ዝጸውዓና መን ምዃኑ እዩ? እግዚኣብሔር ምዃኑ ኩላትና እንታይ ክንገብር ኣለና? ክንፈልጥ ኣለና። ምኽንያቱ ኣቦና ኢዮብ ኣብ መጽሓፉ ኣብ 33 ፍቕዲ 14 ዘሎ ህያው ቃል እንታይ እዩ ዝብል? ደቂ ሰባት ደኣ ኣየስተውዕሉን እዮም እምበር፣ እግዚኣብሔርስ ብዝተፈላለየ ነገር ገይሩ እንታይ ይገብር ኢሉ? ናብ ቤቱ ይጽውዕ እዩ፣ ናብ እግዚኣብሔር ኣምላኽ ይጽውዕ ኢልና እዩ። ስለዚ ጻውዒትና ከምቲ ኣዴና ቅድስት ድንግል ማርያም ብመልኣኽ እግዚኣብሔር ኣምላኽ ምስ ተጸውዐት ንጻውዒታ ሰሚዓ፣ ኣነ ባርያ እግዚኣብሔር እየ እሞ ከምቲ ንስኻ ዝበልካኒ ይኹነለይ ኢላ፣ ነቲ ናይ እግዚኣብሔር ኣምላኽ ዓቢ ክብሪ ንወልደ እግዚኣብሔር ኣምላኽ ዝተቐበለት፣ ንሕና ድማ ነዚ ጻውዒት እዚ ብኽብሪ ክንቅበሎ እግዚኣብሔር ኣምላኽ ይደግፈና። ስለዚ ኣዴና ቅድስት ድንግል ማርያም እዚ ጻውዒት እዚ ምስ ተጻውዐት፣ እንሆ ካብ ስጋኣ ስጋ፣ ካብ ነብሳ ድማ ነብሲ ወሲዱ እግዚኣብሔር ኣብኣ ሓደረ ይብል። መን እዩ ዝሓደረ ኣብኣ? እግዚኣብሔር። ኣቐዲሙ ንደቂ እስራኤል ዝሃቦም መሕደሪ፣ ኣነ ዝርከበሉ ታቦት፣ ኣነ ዝስገደሉ ታቦት፣ ናተይ መሕደሪ ዝኾነ እንታይ ኢሉ ይሂብዎም ነይሩ? ኣቐዲሙ ጽላት ይሂብዎም ነይሩ። ንዓና ንምድሓን እግዚኣብሔር ኣብ ዝመጽኣሉ ግዜ ግን ቅዱሳን ኣቦታትና ክዛረቡ እንከለዉ እግዚኣብሔር ካብቲ ንዓለም ምፍጣር ዝገበሮ ተኣምር እንሆ ንደቂ ሰባት ንምድሓን ዝገበሮ ተኣምር ይዓቢ ወይ ድማ ይበልጽ ብምባል ይዛረቡና። ስለዚ ኣቐዲሙ ዲያብሎስ ንኣዳምን ንሄዋንን ከውድቖም እንከሎ፣ ኣነ ዲያብሎስ እየ፣ እታ ኣቐዲመ ዝወደቅኩ፣ እታ ኣቐዲመ እንሆ ኣነ ኣምላኽ እየ ዝበልኩ እሞ ዝወደቅኩ ሰብ፣ መልኣኽ ኣነ እየ፣ ስለዚ ንዓይ ስምዑኒ እንዳበለ ኣይኮነን ብቁም መጺዎም። ዲያብሎስ ብረቂቕ ዝኾነ ሜላ ኣብ ተመን ኣብ እንስሳ ሓዲሩ እዩ፣ ሰላም ንዓኹም ይኹን ነገሰ ነገስ ብምባል ወዲሱ፣ ብወደሳ መንገዲ ድማ ናብኣቶም ኣትዩ ንዓቶም ከስሕት ዝኸኣለ። እግዚኣብሔር ድማ ካብ ናይ ዲያብሎስ ዝረቅቕ ሜላ ስለ ዘለዎ፣ እግዚኣብሔር ድማ ነቶም ብርቀት ዝወደቑ፣ ነቶም ብግርህና ዝወደቑ ኣዳምን ሄዋንን ንምድሓን ኣብ ዝመጻሉ ግዜ፣ ብርቀት ድማ እግዚኣብሔር ኣምላኽ ኣብ መን ተሰዊሩ እዩ ድሒንዎም እንተኢልና፣ ኣብ ስጋ ናይ ወዲ ሰብ ተሰዊሩ፣ ኣብ ማህፀን ድንግል ማርያም፣ እንሆ ንማህፀን ድንግል ማርያም ን9 ወርሕን 5 መዓልትን ታቦት ብምግባር፣ ከተማ ብምግባር ተቐሚጡ ንደቂ ኣዳም ንምድሓን ኣብ ቤተልሔም ተወሊዱ ንደቂ ኣዳም ንምድሓን እንታይ ዝገበረሉ እዩ? ዝመጻሉ እዩ። ስለዚ ታቦት እግዚኣብሔር ተባሂላ እትጽዋዕ መን እያ እንተኢልና ኣዴና ቅድስት ድንግል ማርያም እያ። ስለዚ ታሪክ ካየንውሓልኩም፣ እዚ ዘለናዮ ዕለት ወይ ድማ እዚ ዘለናዮ ሰዓት ኣውደ ዓመት ተባሂሉ ይጽዋዕ። ኣውደ ዓመቱ ድማ በዓለ ፍልሰታ ናይ ኣዴና ቅድስት ድንግል ማርያም፣ ኣዴና ቅድስት ድንግል ማርያም ዝፈለሰትሉ፣ ኣብዚ ምድሪ እዚ ዝተቐበረትሉን፣ ኣዴና ቅድስት ድንግል ማርያም ድማ ልክዕ ከም ወዳ ከም መድኃኔ ዓለም ኣብ ሳልሳይ መዓልቲ በዚ ለማዓንቲ ዕለት ዝዓረገትሉ ህያው ዕለት ወይ ድማ ክቡር ዕለት እዩ። ስለዚ ዘማራይ ዳዊት ነዚ ዕለት እዚ እዩ፣ ምስታ ታቦትካ ዝኾነት ኣዴና ቅድስት ድንግል ማርያም ተንስእ፣ ናብቲ ናይ ዘንቲ ዕለት ዕረፍትኻ ድማ እንታይ ግበር ኢሉ? ኪድ ብምባል ዝተዛረቦ ህያው ቃል ኣዴና ቅድስት ድንግል ማርያም ብትሕትና ንእግዚኣብሔር ዝተቐበለት፣ ፍጹም ሕልና ስጋ ዘይነበራ፣ ብስጋኣ ድንግል፣ ብነብሳ ድማ ብሓሳባ ድንግል፣ ብኹሉ ድንግል ዝኾነት ኣዴና ቅድስት ድንግል ማርያም ነዛ ከምዚኣ ዝኣመሰለት ቅድስት ኣደ፣ ካብ ስጋኣ ስጋ፣ ካብ ነብሳ ነብሲ ወሲዱ ፍጹም ሰብ፣ ፍጹም ኣምላኽ ዝኾነ እግዚኣብሔር፣ ነብሳ ከም ኩሎም ናይ ደቂ ሰባት ክብስብስ ስለ ዘይበሃጎ፣ ጌታናን መድሓኒናን ኢየሱስ ክርስቶስ በዚ ለማዓንቲ ዕለት ንቅዱስ ስጋኣ ናብ ሰማያት ዘዕረገሉ ዕለት እዩ። ስለዚ ቅዱስ እግዚኣብሔር እዚ ክገብር እንከሎ፣ ሞት ብጥሪ፣ ቀብሪ ድማ ብምንታይ ይብሉ? ብነሃሰ ብምባል ኣቦታትና ይዛረቡ እዮም። ስለዚ ኣዴና ቅድስት ድንግል ማርያም ዝሞተትሉ፣ ካብዛ ዓለም እዚ ዝተፈለየትሉ ብሞት ብዕለት 21 ጥሪ እዩ። እንተኾነ ግን ብዕለት 21 ጥሪ ኣዴና ቅድስት ድንግል ማርያም ኩሎም ሃዋርያት ተኣኪቦም እንዳመስገንዋ እንከሎ ብሕማመ ስጋ ኣብ ዝሞተትሉ ግዜ ቅዱሳን ሃዋርያት ገኒዞም ናብ ጌተሰማኒ ዝተባህለ ስፍራ ናብ መቓብር ኣብ ዝወስዱላ ዝነበሩ ግዜ ቅዱሳን መላእክቲ ኣብ ርእሳ እንዳዘንበዩ፣ ሃዋርያት ድማ እናመስገኑ ተሰኪሞማ ኣብ ዝኸዱሉ ዝነበሩ ግዜ፣ ኣይሁዳውያን ግን ኩሉ ግዜ ክፉእ እዮም ዝሓስቡ። ኣይሁዳውያን ናይ ኣምላኽ ቃል ንኽሰምዑ፣ ናይ ኢየሱስ ክርስቶስ ግብሪ ንኽርእዩ ዘይደልዩ ፍጡራን ስለ ዝኾኑ፣ ከምቲ ናይ ወዳ ተንሲኡ ኢሎም ሃዋርያት ዘታለሉናን ኣብ ህዝብና ድማ ባዕድን ዝገበሩ፣ ንሳ እውን ጽባሕ ንግሆ ተንሲኣ ኢሎም ካየባዓዱና ምእንቲ እንታይ ንግበር ተባህሉ? ብሓዊ ነንድዳ፣ እንሆ ኣብ ቅድሚ ህዝቢ ሬሳኣ ብሓዊ ይንደድ ኢሎም መኸሩ። ኣብቲ ግዜ ንሱ ታፎንያስ ዝተባህለ ሓያል ሰብ ስለ ዝነበረ ግን፣ እዚ ታፎንያስ ዝተባህለ ሰብ ብሓዊ ከንድዳ፣ ንሱ ድማ ካብቲ ሬሳ ንኸውርዳ እንታይ ገበረ ይበሃል? ለኣኽዎ። ስለዚ ሃዋርያት ጼሮማ ናብ ጌተሰማኒ ናብ መቓብር እንዳኸደት እንኮላ፣ ታፎንያ ግን እንታይ ገበረ ይብለና? ነቲ ተሰኪሞምሉ ዝነበሩ ዓራት፣ ካብቲ ዓራት ንኸጽድፋ ነቲ ዓራት ሓዞ። መልኣኽ እግዚኣብሔር ግን ንኽልቲኤን ኣእዳው እንታይ ገበሮ ይብል? ቆረጾ ይብል። ተኣምረ ማርያም ከም ዝምህረና። ስለዚ ኣእዳዉ ተቖሪጹ ኣብ ዘንጠልጠለሉ ግዜ፣ እቲ ሬሳ ኣውሪዶም ሃዋርያት ድማ ኮፍ ምስ በሉ፣ ኣእዳዉ ተቖሪጹ፣ ኣእዳዉ ኣብ ዓራት ተንጠልጢሉ፣ ንሱ ድማ ይቑንዞ፣ ይጭነቕ። ሃዋርያት ኣብዚ ግዜ እዚ፣ ብፍላይ ድማ ቅዱስ ጴጥሮስ፣ ኣዴና ለዋህን ሓላልን እያ እሞ፣ ይቕረ ሕተት እሞ ንሳ ድማ ክትምሕረካ እያ በልዋ እሞ፣ ኣብ እግሪ መንበር፣ ኣብ እግሪ ዓራት ኮይኑ ንሱ እንታይ ገበረ? ገዓረ። ኦ ኣደይ ማርያም መሓርኒ፣ እስኺ ቅድስትን ድንግል ኢኺ፣ እስኺ ንጽህቲ ኢኺ፣ እቲ ካባኺ ዝተወልደ ድማ ፍጹም ኣምላኽ ፍጹም ሰብ እዩ። ስለዚ ብበደለይ ኣይትቕጽዕኒ እንዳበለ ምስ ለመነ ግን፣ ኦ ጴጥሮስ ኣእዳዉ ኣሕዊ ኢላ ኣዘዘቶ እሞ፣ ብናይ ጴጥሮስ ትእዛዝ ድማ እንታይ ኮነ ይብለና? ኣእዳዉ ሓወየ ይብለና። ስለዚ ኣብዚ ግዜ እዚ ኣዴና ቅድስት ድንግል ማርያም ነቶም ጽቡቕ ዝገብርዋ ጥራይ ዘይኮነት እተድሕን፣ ነቶም ሕማቕ ዝገብሩ እውን ይቕረ በሃሊት፣ ለማኒት፣ ነባዒት፣ ኣብ የማን ወዳ ኮይና ኩሉ ግዜ ስለ ሓጥኣን ደቃ ኣማላዲት ዝኾነት ኣደ ብምህላውና፣ ንሕና እንታይ ክንከውን ይግብኣና እዩ? ክንሕጎስ ይግብኣና። ምኽንያቱ ንሕና ብድኻምና ኢና ሓጢኣት ንሰርሕ፣ ንሕና ብድኻምና ኢና ንወድቕ፣ ንሕና ብድኻምና ኢና ክፉእ ነገር ንገብር። ንኣንጻር ንኣምላኽ ኢልና ኣይኮናን ንሰርሕ። ብድኻምና ንዝገበርናዮ ሓጢኣትሲ ማዕረ ክንደይ ይቕረ ትብለልና ትብሉ? ማዕረ ክንደይ ነዞም ናተይ ውሉድ ዝኾኑ፣ ነዞም ንዓይ ዝኣምኑ ሰባት፣ ነዞም ኣማላድነተይ ዝኣምኑ ሰባት፣ እንሆ መሓሮም ኢላ ኣዴና ቅድስት ድንግል ማርያም ኣብ የማን ወዳ ኮይና ብግብርና ዘይኮነት ብኣማላድነት ናታ ሰማያዊ መንግስተ ሰማያት ከም ንወርስ፣ እቲ እንሆ ናታ ንምጥፋእ፣ ንሬሳኣ ንምንዳድ ኢሉ ዝተበገሰ እኳ ካብ ተማሕረ፣ ነቶም ድኹማት ዝኾንና ደቃ ደኣ ክንደይ ምሕረት ከም ዘለና ኩላትና ብዓይኒ ሕልና እንተተመልኪትናዮ ክንርድኦ ኣየሸግረናን እዩ ማለት እዩ። ስለዚ ኣዴና ቅድስት ድንግል ማርያም ከምዚ ኢላ ሬሳ ኣብ ዝወረደሉ ግዜ ግን መላእክቲ መጺኦም ነዴና ቅድስት ድንግል ማርያም መሲጦም ወሰድዋ፣ ኣብ ዕፀ ገነት ድማ ተቐመጠት ይብለና። ስለዚ ኣብ ዕፀ ገነት ኣብ ትቕመጠሉ ዝነበረት ግዜ መን ረኣያ ይብለና? ዮሃንስ ኣብ እስያ እትበሃል ሃገር፣ ዮሃንስ ወንጌላዊ ኣብ ዝምህረሉ ዝነበረ ተመሲጡ ናብ ዕፀ ገነት ከይዱ ነዴና ቅድስት ድንግል ማርያም ኣርኣዮ። መላእክቲ እግዚኣብሔር ኩላቶም ከመስግንዋ፣ በዓል ኣቦና ዳዊት ድማ ወትቀውም ንግሥት በየማንከ በአልባሰ ወርቅ ጽፍት ወኅብር ስምዕ ወለትየ ወርኢ እንዳበሉ ከመስግንዋ ብመዝሙርን ብበገናን ዮሃንስ ረኣየ። እዚ ምስ ረኣየ ዮሃንስ ብተመስጦ ንሃዋርያት ምስ ነገሮም፣ ሃዋርያት ድማ እንታይ ኮኑ ይብሉ? ሓዘኑ። ሃዋርያት ብጣዕሚ የዋሃን፣ ብጣዕሚ በቃ መግለጺ ዘይብሉ ትሕትና ዝነበሮም፣ ድልየት ፍቕሪ ዝነበሮም ኣብ ቅድሚ እግዚኣብሔር ስለ ዝነበሩ፣ ስለምንታይ ዮሃንስ ናይ ኣዴና ቅድስት ድንግል ማርያም ዓስከሬን ይርኢ? ንሕና ስለምንታይ ዘይንርኢ ኢሎም ኣብ ቅድሚ ጌታናን መድሓኒናን ኢየሱስ ክርስቶስ እንታይ ገበሩ ይብል? ኣጉረምረሙ። ስለዚ እሞ ሱባኤ ክንኣቱ ኣለና። ንጌታ ግድን ናይ ኣዴና ቅድስት ድንግል ማርያም ዓስከሬን ክንሪኦ ክንክእል ኣለና ኢሎም ሱባኤ ብዕለት 1 ነሃሰ እንታይ ገበሩ ይብለና? ሱባኤ ኣተዉ። ዕለት 14 ምስ ኮነ ግን መድኃኔ ዓለም ኢየሱስ ክርስቶስ ፍጹም ትኩስ ሬሳ ገይሩ ናይ ኣዴና ቅድስት ድንግል ማርያም ሃቦም እሞ ከም ኩሉ ሰብ ድማ ሃዋርያት ገኒዞም ነዴና ቅድስት ድንግል ማርያም እንታይ ገበርዋ ይብለና? ቀበርዋ። ከም ወዳ ድማ ብዕለት 16 እንታይ ኮነት ይብለና? ተንሲኣ ከም ወዳ ድማ ናብ ሰማይ ክትዓርግ እንኮላ ዓሪጋ። ስለዚ ናብ ሰማይ ምስ ዓረገት፣ ኣብዚ ግዜ እዚ ሃዋርያት ክትዓርግ እንኮላ ግን እንታይ ኣይገበሩን? ቀቢሮማ እምበር ዕርገት ኣይረኣዩን። ቶማስ ኣብ ህንድቸ ዝተባህለት ናይ ሎሚ ህንዲ ተባሂላ እትጽዋዕ ሃገር ኣብ ስብከተ ወንጌል ነይሩ። ብቀስተ ደበና ናብ ኢየሩሳሌም ክመጽእ እንከሎ ግን ነዴና ቅድስት ድንግል ማርያም ብመላእክቲ ተዓጂባ ክትከይድ እንኮላ እንታይ ገበረ? ረኣየ። ነዴኻ ሰላም በላ ኢሎም ሃዋርያት ሰላም ምስ ኣበልዎ ግን ቶማስ ካብ ቀስተ ደበና እንታይ ክገብር ደለየ ይብል? ክወድቕ ደለየ። ኣቐዲመ ትንሳኤ ወድኺ ዘይረኣኹ፣ ስለምንታይ ሕጂ ኸ ትንሳኤ ናትኪ ክርኢ ዘይበቃዕኹ? ኣነ እንታይ ስለ ዝኾንኩ እየ ካብ ኩሎም ሃዋርያት ኣሕዋተይ ዝፍለ? ብምባል ቶማስ ድማ እንታይ ኮነ ይብለና? ኮረየ። በል ዝወደይ፣ እዚ ኣነ ዝትንስኦ ዘለኹ ትንሳኤ፣ እዚ ኣነ ዝዓርጎ ዘለኹ ዕርገት ካልእ ሃዋርያት ኣሕዋትካ ኣይረኣይዎን እሞ ንዓቶም ከይድካ ኣበስሮም። በዛ ቅናት እዚኣ እዮም ገኒዞምኒ እሞ እዛ ቅናት እዚኣ ድማ ንዓኻ ምስክር ትኹንካ ኢላ ኣዴና ቅድስት ድንግል ማርያም ሃበቶ እሞ ንሱ ናብቲ ኩሎም ሃዋርያት ዝነበርዎ ስፍራ ምስ መጸ ሓዚኖም ኣዴና ቅድስት ድንግል ማርያም ቀቢርናያ ኢሎም ጸንሕዎ። ኣበይ ቀቢርኩማ? መቓብራ ከይረኣኹ ኣይኣምንን እየ በሎም እሞ ተንሲኦም ሃዋርያት ብፍላይ ድማ ቅዱስ ጴጥሮስ ቅድሚ ሕጂ ትንሳኤ ናይ ክርስቶስ ከይረኣኹ፣ ኣእዳወይ ነዚ ዝተሸንከሮ ሽንክራት ከይዳህሰስኩ፣ ኣብ ጎኑ ዝተወግኦ ኲናት ኣእዳወይ ከይኣተኹ ኣይኣምንን እየ ብምባልካ፣ ቅድሚ ሕጂ ተቐጺዕኻ ኢኻ፣ ሕጂ ድማ ከምኡ ትብል ኣለኻ ብምባል መሪሖሞ ናብቲ ዝቐበርዎ ጌተሰማኒ፣ ናብቲ መቓብር ዝቐበርዋ ነዴና ቅድስቲ ድንግል ማርያም ከዱ እሞ፣ ኣብኡ ምስ ከዱ ግን እቲ መቓብር ተኸፊቱ ጸንሖም። ሃዋርያት ሰሪቖማ ኢሎም ክሓዝኑን ክበኽዩን ምስ ጀመሩ ግን ኣዴና ቅድስቲ ድንግል ማርያም ዓሪጋ እያ። እዚ መግነዝ እዚ ትፈልጥዎ ዶ በሎሞ፣ በዚ እንዲና ገኒዝናያ ምስ በልዎ፣ እዚ ድማ ንዓይ ምስክር ክኾነኒ ሂባትኒ ብምባል ንሃዋርያት እንታይ ገበሮም ይብለና? ኣጸናንዖምን ዕርገት ናይ ኣዴና ቅድስቲ ድንግል ማርያም ድማ ኣበሰሮምን። ስለዚ ኣሕዋተየ፣ እዚ ለማዓንቲ ዕለት ኣዴና ቅድስቲ ድንግል ማርያም ናብ ሰማይ ዝዓረገትሉ፣ ከምቲ ኣቐዲሙ ዘማራይ ዳዊት "ወትቀውም ንግሥተ በየማንከ በኣልባሰ ወርቅ ዕጹፍት ወኅብርት" ዝበሎ ድማ፣ እታ ንግስቲ ብወርቂ ዘፈር ተሰሊማ ኣብ የማንካ ትቐውም ዝበሎ ህያው ቃል ንኽፍጸም፣ ኣዴና ቅድስቲ ድንግል ማርያም ናብ መድኃኔ ዓለም ኢየሱስ ክርስቶስ ኣብ የማኑ ዝቖመትሉ ዕለት እዩ እሞ፣ እንሆ በዚ ዕለት እዚ ኩላትና ክንሕጎስን ደስ ክብለናን ይግብኦ። ስለዚ መዕረፊ እግዚኣብሔር ኣምላኽ ዝኾነት ኣዴና ቅድስቲ ድንግል ማርያም፣ ታቦት እግዚኣብሔር ኣምላኽ ዝኾነት ኣዴና ቅድስቲ ድንግል ማርያም፣ እንሆ ንዓይን ንዓኻትኩምን መዕረፊትና፣ ንዓይን ንዓኻትኩምን ጸግዕና፣ ንዓይን ንዓኻትኩምን እምባና እያ እሞ፣ ብኡ እንዳተሓጎስናን ብኡ እንዳተጸናናዕናን ክንነብር እግዚኣብሔር ኣምላኽ ይደግፈና። ካብዚ ብምቕጻል እንታይ ኢና ንመሃር፣ እንታይ ኢና ኸንገብር እንተኢልና፣ ካብ ኣዴና ቅድስቲ ድንግል ማርያም ከም ኦርቶዶክሳውያን መጠን እንመሃሮ ብዙሕ እዩ። ንሱ ድማ ሉቃስ ወንጌል ምዕራፍ 1 ካብ ፍቕዲ 48 ዘሎ ህያው ቃል ተተመልኪትና፣ ከምታ ኣቐዲማ ዝበለቶ ጸሎታ ኣብ ትደግመሉ ዝነበረት ግዜ ኣዴና ቅድስቲ ድንግል ማርያም "ተዐብዮ ነፍስየ ለእግዚአብሔር ወተተሐሠየ መንፈስየ በአምላኪየ ወመድኃኒየ እስመ ርእየ ሕማማ ለአመቱ" ብምባል ኣዴና ቅድስቲ ድንግል ማርያም እንሆ መልኣኽ እግዚኣብሔር ምስ ኣበሰራ፣ ኤልሳቤጥ ድማ "ኣደ ጎይታይ ናባይ ክትመጽእ እዚ ካበይ ኮነለይ? ድምጺ ሰላምታኺ ምስ ሰማዕኩ፣ እዚ ኣብ ማህጸነይ ዘሎ ህጻን ብሓጎስ ተንሰራሰረ። እቲ ዝተነገረኪ በቲ መልኣኽ ቃል ስለ ዝኣመንኪ ብጽእቲ ኢኺ" ኢላ ኣብ ዘመስገነታ ግዜ፣ ብመልኣክ ሰማይን ብምድራዊት ኤልሳቤጥን ኣብ ዝተመስገነትሉ ግዜ፣ ኣዴና ቅድስቲ ድንግል ማርያም እንታይ ኮነት ይብለና? እንሆ ጸሎት ጀመረት። "ነፍሰይ ንእግዚኣብሔር ተዕብዮ፣ መንፈሰይ ድማ ብኣምላኸይን በቲ መድሓንየን ባህ ይብሎ። ውርደት ባርያኡ ርእዩ እሞ ካብ ሕጂ ጀሚሮም ኩሎም ወለዶ እንታይ ክብሉኒ እዮም ኢላ? ብጽእቲ ክብሉኒ እዮም" ብምባል ኣዴና ቅድስቲ ድንግል ማርያም ናተይ ናይ ባርያ ውርደት ርእዩ እሞ ካብ ሕጂ ጀሚሮም ኩሎም ወለዶ ድማ ብጽእቲ ክብሉኒ እዮም፣ ከኽብሩኒ እዮም ዝበለቶ ቃል ሒዝና ኣነ ንስኻትኩምን ከነኽብራን ብጽእቲ ክንብላን እግዚኣብሔር ኣምላኽ ይደግፈና። ስለዚ ኣዴና ቅድስቲ ድንግል ማርያም ናይ ትሕትና ኣደ እያ። ኣዴና ቅድስቲ ድንግል ማርያም ናይ ፍቕሪ ኣደ እያ። ንዓና ንኦርቶዶክሳውያን ድማ ሎሚ እንታይ የድልየና እንተኢልና፣ ፍቕሪ እዩ ዘድልየና። ሎሚ ንዓና ዘድልየና ዘሎ እንታይ እዩ እንተኢልና፣ ምትሕቑቓፍ እዩ ዘድልየና። ስለምንታይ ኢና ደቂ ሰባት ክንፋቐር ዘይንኽእል? ስለምንታይ ኢና ዘይንፋቐር ተባሂሎም ንሓደ ኣቦ ምስ ተሓተቱ፣ ቅዱስ ጴጥሮስ ኣቐዲሙ ዝተዛረቦ ህያው ቃል ኣሎ። ንሱ ድማ እቲ ናይ ጥንቲ ዝኾነ ጸላኢኹም ዲያብሎስ ነታ ቤት ፍቕሪ ዝኾነት፣ ነታ ማሕበር ፍቕሪ ዝኾነት፣ ብኢድ ጌታናን መድሓኒናን ኢየሱስ ክርስቶስ ዝተሃንጸት ቤት፣ ብሃዋርያት ዝተሰብከትን ዝጸንዐትን ቤተ ክርስቲያን ዘውትር እንታይ ኣለዋ ኢሉ? ጸላኢ ኣለዋ። ጸላኢኣ ድማ ሰብ ዘይኮነ፣ ስጋን ደምን ዝለበሰ ወዲ ኣዳም ዘይኮነ፣ ጸላኢኣ እቲ ናይ ጥንቲ ዝኾነት ንቀዳመይቲ ቤተ ክርስቲያን ዘናዑ ዝነበረ ዲያብሎስ፣ እንሆ ኩሉ ግዜ ከም ዝጓዝም ኣንበሳ ኣብ ርእሲ ጉልላት ቤተ ክርስቲያን ኮይኑ እናጓዘመ እዩ። ስለዚ ነዚ ክትበትኩ፣ ነዚ ፍቕሪ እዚ ከተምጽኡ እንተኾንኩም ኣርዑት ኣምላኽ ልበሱ፣ ጾር ኣምላኽ እንታይ ግበሩ? ልበሱ ብምባል ጌታናን መድሓኒናን ኢየሱስ ክርስቶስ ዝጸውዖ ዝሓረዮ ቅዱስ ጴጥሮስ፣ እቲ ናይ ጥንቲ ዝኾነ ጸላኢኹም ዲያብሎስ ዝበልዖ ስኢኑ ኣብ ርእስኹም ይጓዝም ኣሎ እሞ፣ እንታይ ልበሱ ኢሉና? ኣጽዋር ኣምላኽ ልበሱ ኢሉ። ብርግጽ ሓደ ንጉስ ወይ ድማ ሓደ መራሒ ናይ ሃገር ዝለብሶም ኣጽዋራት እንታይ እዮም እንተኢልና፣ ፈንጂ ክኾኑ ይኽእሉ እዮም፣ ከበድቲ ብረታት ክኾኑ ይኽእሉ እዮም፣ ተተኳሲ ነገር ክኾኑ ይኽእሉ እዮም። ሓደ ክርስትያን፣ ሓደ ኦርቶዶክሳዊ ክጸሮም ዘለዎ ወይ ድማ ክዓጥቆም ዘለዎ ዕጥቂ ግን እንታይ እዮም እንተኢልና፣ ጾም፣ ጸሎት፣ ስግደት እዮም። በዚኦም ምስ ንኸይድ፣ ምስ እግዚኣብሄርን ምስ ኣሕዋትናን ተሓቋቒፍና ንኽንነብር ዋላ ሓንቲ ዘሸግረና የለን እሞ፣ እዚ ክንገብር እግዚኣብሄር ኣምላኽ ይደግፈና። እቲ ናይ ጥንቲ ዝኾነ ጸላኢና ዲያብሎስ መልኣኽ እዩ፣ ሓያል እዩ፣ ዓይቢ እዩ። ብሓይሊ ናይ ደቂ ሰባት ንኽስዕሮ ከቢድ እዩ። ዘውትር ግን ንዓይን ንዓኻትኩምን ኣብዛ ቤት እዚኣ ንኽንነብር፣ ብሕውነት ንኽንነብር፣ ኣብ ሃገረ ስደት፣ ኣብ ሃገረ ርሑቕ ቦታ ኮይንና ብእምነትና ንኸነምልኽ፣ እምነትና ኣምሊኽና ብሕጊ እግዚኣብሔር ኣምላኽ ንኽንመላለስ ዝገበረ ኮንቱ ሰብ ኣይኮነን፣ እግዚኣብሔር እዩ። ስለዚ እግዚኣብሔር ኣባና ዘለዎ ፍቕሪ ማዕረ ክንደይ ዓቢ ምዃኑ፣ እግዚኣብሔር ከምዚ ጌርና ንኽንእከብ፣ ከምዚ ኢልና ክንተሓቋቆፍ፣ ከምዚ ኢልና እሂን ምሂን ክንበሃሃል፣ ከምዚ ናብ ቤት እግዚኣብሔር መጺና ብዛዕባ ጽድቁን መንግስቱን ንኽንዘራረብ፣ ብዛዕባ ዕብየቱን ክብሩን ንኽንዘራረብ፣ ንዝወደቐ ታቦት እግዚኣብሔር፣ ንዝረሓቐ ታቦት እግዚኣብሔር፣ ናብ ኣብ ቤት ሰብ ዘሎ ታቦት እግዚኣብሔር ናብ ቤት ክብሩ ንኽምለስ፣ ከምቲ ዘማራይ ዳዊት ኣብ መዝሙሩ 132፣ ነቲ ስልጡን ዝኾነ ኣምላከ ያዕቆብ መሕደሪ ካይሰራሕኹ ኣዕንተይ ካብ ንብዓት እንሆ ኣየቋርጻን እየን፣ ሰለም ድማ ኣይከብልን እየ ዝበሎ፣ ኩሉ ኣብ ያምትላንድ ዝነብር ኦርቶዶክሳዊ ታቦት እግዚኣብሔር መዕረፊኡ ክሳብ ዘይረኸበ ብሕልና ብክልተ፣ ብሕልናን ብኣእምሮን ይድቅስ እዩ። ጽቡቕ ገይሩ ይድቅስ ኢሉ ዝሓስብ መንእሰይ ይኹን ዓቢ፣ ኣደ ትኹን ኣቦ ኣሎ ኢለ ኣነ ኣይኣምንን እየ። ምኽንያቱ ቅዱሳን ኣቦታትና ዝመሃሩና እቲ ስልጡን ዝኾነ ኣምላከ ያዕቆብ ዝኾነ ኣምላኽና እግዚኣብሔር ናቱ ታቦት ከርተት እንዳበለ፣ ናቱ ታቦት ካብ ቦታ ናብ ቦታ እንዳኸደ፣ ናቱ ታቦት ብፍቓድ እንዳኣተወ፣ ናቱ ታቦት ከምዚ ኢሉ እንዳነበረ እንከሎ፣ ንሕና ጥዑም ድቃስ ክንድቅስ ኣይንኽእልን ኢና። ከም ዘይንኽእል ድማ ኩላትና ስለ ንፈልጦ፣ ሎሚ ተኣኪብናሉ ዘለና ህይወት ነዚ ዓይነት እዚ ክንመያየጥ ኢና። ስለቲ ስልጡን ዝኾነ ኣምላኽ መሕደሪ፣ ንሕና ድማ ከም ሕብረተሰብን ከም ኦርቶዶክሳውያንን መማሞቒ ኣብ ቤት እግዚኣብሔር ኣምላኽ ክንነብር፣ ሓድሓድ ጸገምና ክንጸዋወር፣ ሓድሓድ ሕውነትና ክንከባበር፣ ኣብ ቤት እግዚኣብሔር ክንጥርነፍ እግዚኣብሔር ከምዚ ገይሩ ጸዊዑና እሞ፣ እንሆ ኣዴና ቅድስት ድንግል ማርያም ናይ ትሕትናን ናይ ፍቕርን ኣደ እያ እሞ፣ ካብኣ ተማሂርና ኩላትና ብትሕትናን ብፍቕርን ኣብ ቤቱ ክንነብር እግዚኣብሔር ኣምላኽ ይደግፈና። ንዓይ ንድኹም ሓውኹም ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎትኩም እግዚኣብሔር ኣምላኽ ጽን ኢሉ ይስማዕኩም። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ይትአኰት ወይሰባሕ ስሙ ለእግዚአብሔር አምላክነ ወትረ በኵሉ ጊዜ ወበኵሉ ሰዓት። አርንኑ አርእስቲክሙ ቅድመ እግዚአብሔር አምላክነ ካህን ከመ ይባርከነ። አሜን። እግዚአብሔር ይባርከነ። ኦ እግዚኦ አድኅን ሕዝበከ ወባርክ ርስተ ከራእዮሙ ወአርኅብ እስከ ለዓለም። ኦ እግዚኦ አድኅን ሕዝበከ ወባርክ ርስተ ከራእዮሙ ወአርኅብ እስከ ለዓለም። ኦ እግዚኦ አድኅን ሕዝበከ ወባርክ ርስተ ከራእዮሙ እስከ ለዓለም። ኦ እግዚኦ አድኅን ሕዝበከ ወባርክ ርስተ ከራእዮሙ ወአርኅብ እስከ ለዓለም። ወቀባ ለቤተ ክርስቲያንከ ቅድስት ዘአጥረይካ በደሙ ለዋህድ ወልድከ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ከመ ትኩን ማኅደረ ለነገሥት ወለመኳንንት ለዘመንድት ወለሕዝብ ቅዱስ እለ መጻእክሙ ወለተጋባእክሙ እለ በላዕክሙ ሥጋ ቅዱሰ ወሰተይክሙ ደመ ክቡረ ደመ ሕግ ወሥርዓት ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ድናህትም ዝሓልፍ መዓርኩም እግዚኦ መሐረነ ክርስቶስ። ከም ድማ 12 ግዜ በእንተ እግዝእትነ ማርያም መሐረነ ንጉሠ ንበል። እግዚአብሔር የሀሎ ምስለ ኵልክሙ። ምስለ መንፈስከ። አሜን። እግዚአብሔር ይባርከነ ሰላም ስርየት ይኩነነ በረከት ተምረት እምኵሉ ምግባረ እኩይ የገሠነ ውስተ ኵሉ ምግባረ ሠናይ ደመረነ ሥጋሁ ዘወሀበነ ቅዱሰ ወደመ ክቡረ ጸጋ ለኢየሱስ ክርስቶስ ኪያከ ዘእመ ከም ዝነበረ እግዚኣብሔር ምብጻሕና ብሰላም ይግበረልና። ኣውደ ዓመትና ይባርኽ፣ ኣውደ ዓመትና ይቀድስ እግዚኣብሔር። ብሰላም ብርሃነ መስቀል ይብጽሐና እግዚኣብሔር። ፍቕርን ሰላምን ሓድነትን ይሁነና እግዚኣብሔር። ንቤተ ክርስቲያንና ሰላም፣ ንህዝብና ሰላም፣ ንሃገርና ሰላም፣ ንቤተ ክርስቲያንና ሰላም፣ ንዓለም ሰላምን ራህዋን ይወርድ እግዚኣብሔር። ራህዋን ይመለስ።